ساعات النجاجر زلوا فيديو تري وزلوا موزينية مالتيو سراوي تدفنا سراوي شعبية مالتي سراوي إيرترا أو دوب زرع مسا خمس تري ولا خم تحاوي شعبية وتقدرنا ناي تجري TDF بحوار كوينهم أو تحدثوا ناجور يزر مالتيو المحجي نتجري زتنكف يلا أواج كينات قبل علي إيرترا تخصص توكيس اللومان رئيسهم إيرترا مصباحرا إثيوبيا ويتيا سلام فتواتن كبرات تقاتلتي ببزلكم وسلام تعنا رهوا عنداتكم نقلكم عمليلهم عند مدبنا دما عبد محبراو ميديا ازيوم ازرب زعباتاتن عدش تعبريتاتن يحزلكم قريبا لكم اواناون ودعون قناتات يحزلكم قريبا لكم نز channel سبسكرايب زيغوركم عدش بيتسب سبسكرايب بمغار از فيديو زما كم تلمود لايك بمغار جمرو استي نمدنا قبلكم يحوات هذا ساعات النجاجر زلوا فيديو تري وزلوا موزينية مالتيو سراوي تدفنا سراوي شعبية مالتي سراوي إيرترا أو دوب زرع مسا خمس تري ولا خم تحاوي بيسمينه تعبي يقرب نجاري سكونك عاوز بداية حساب ريت لكم تركفوا ده زس أمرزي ويس تقاموا حساب ريتهم أو كومنت تقومتنا مالتيو نزل فيديو ده مكوبلينك نقولكم نقول سبب هو خزياو الفيديو كبر فلكم يا مكتدان تخليهم مالتيو أبو ساعات أبو حاتير جيزة من نجاجر خوين زلوا ويك عبايرال زوجة بزح سوون زت قواول فيديو تليو هذا فيديو زي مالتيو خم تطري وزلهم بشنا زالان بسايو زو نجار زي خم تطري وزلهم ناي شعبية وتقدرنا ناي تجري TDF بحوار كوينهم أو تحدثوا ناجور يزر مالتيو كم يوم تريوه إذا نجار حساوك بس أو كومنت هاونا إذا سوم دوزيسي لما تاي زرب لما تاي زخيدي مسلكم من قد علام أخرى تاي مسلكم أنا كو حق زربا أبوليتيكا أفلوت أي باللي إنما تاي أفلوت أزي باللي كفلت وني باللي كافتم زفلت قوم خصال بوليتيكا خصال إزجبرنا حدول نايم عليها قاموا يزي مبتئي رعا إن كافتم بوليتيكا خصال إزجبرنا حدا عمت أطاع جنا أنا قلع خوي نخمس خلنا خصي تاريخ له شعبينا ويانا بحد خوينهم درجة خطوة خلوا بدحري درجة مستفقعة شعبينا ويانا خلتي أمون خمس تجات أمي سلزي ثم تطلع أنا already politica إزدرتي ويك ع politica سر صحيح للأمن سبيه أو ساعات كع شعبينا إثيوبيا نتجري خمسة جوا في اللطي بدحري خع هذه شعبينا ويانا خع بحد خوينهم نبلسقنا كوغديوم ولا جنا هو جو I don't know أو أنتني بلين أنا so نزوي أنا political سألي من معينة أنا أمم جزء قرر حزبي تمالي تخص تقايدو أمم جزء قرر أمم جزء تقول أمم جزء متساوي أنا كل جزء زرعين فرديكم الله سلذا أنا political بهم دي ملك عيا زريو أسكان سخاتكم كحساوكم بسترجع منفس هل تصرفي كم دي جل جدفو بسترجع منفس زو صندوق هاي كم تصير لكم سكي حاساوكم أو كومنت علاوي أواج كينات قبل علي إيرترا تخصص توكيس اللومان رئيسهم إيرترا مصباحرا إثيوبيا ويتيا إلهم أب مخكر كوميشن عمنا إثيوبيا حق من قصة سفر أطريقهم اللو إيرترا بوانجل نهاجر العلاونة بمتحس كتحزل يتغلب نا إيرترا ميدياتات كسر حدا يغلان نعوسكي إيرتراويان إتو وي بروغرامات حزو إذا حزز بحال زلهم يتريقوا علم كم يتفلت لكم تداليو علم فلتات فلتات ترقم يقولون قالوا دبلوماسي ما يسرح كتسرح لك إذا لهم يوم كيلهم زلوا سلازي لب زلوا إيرتراوي لب زلوا تقراوي لب زلوا ناي بيرسب كريو خل الله حزي نتقراين هناني له تجارب كوين هنان قدم ما أخل آتيو منام باريو حتى أيام إيرتراوين كي تخرفنا مالت زي دورها سحراتهم كل مخانان ديا دورها سحراتهم أتهم كل مخانان ديا هذي إيرتراوين حتى أيام
ንኤርትራውያን ከይተቀይሙልና ተጋሮም ማእኸል ኣትዮም ይመቃየሞምና እምበር ንሕና ንኤርትራውያን እንታይ ዝፈለለን ንተጋሩ ዘይኮነት ኢትዮጵያ ንኤርትራውያን ከም ዘይትኾን ኤርትራዊ ከመይ ኣይርድኡን ኢሎም ይሓስቡ ናይ ብሓቂ እቲ ዓዲ ናብ ዘይትወፆ መከራ ተኣቱ ከም ዘላ ብግልፂ ክትርእዩ ትኽእሉ እዚ ዓብዪ ሰበር ዜና ንዓይ እዚ ኤርትራ ቅድሚ ሕዚ ኢትዮጵያ ካብ ዝስራሓቶን ኣብ ሚድያ ፕሮፓጋንዳ ትገብሮ ዘላ ኢሉ የማነ ገብረ መስቀል ክዛረቡ እውን ሰሚዐ ኣለኹ ክፅሕፍ እውን ሪአ ኣለኹ ናይ ሚድያ ዕብዳን ናይ ኢትዮጵያ ንኢትዮጵያ ዋጋ ከኽፍላ ምዃኑ እውን ይርዳእኒ እዚዩ ካሊእ ጥልቀት ዘለዎ ፖለቲካል ኣናሊሲስ ዘድልዮ ኣይኮነን ኤርትራ ውሒጣ ክትነብር ትደሊ ኢትዮጵያ ምዃና ይፈልጡ እዮም ናተቃለሱ መፅኦም እዮም ተቃሊሶም እዮም እውን ናፅነቶም ረኺቦም እቲ ሕጂ ዝበሃል ዘሎ ግን ኣብ ሕገ መንግስቲ ኢትዮጵያ ናይ ብሓቂ ከምቲ ዝብልዎ ዘለዉ እቶም 4,000 እውን ወሲኖም እንተውፅኦም ከምቲ 500 ኮይኖም ዝረኣይዎ ከም 4,000 እውን ኢዶም እንተውፅኦም ዕላዊ ኣዋጅ ኩናት ኣብ ልዕሊ ኤርትራ ተኩስ ተተኪሱሎም ኦፍኮርስ ሕዚ እውን ትግራይ ዝኸፈትዎ ብሸረሪና ናብ ኤርትራ እውን ሞኪሮም መልሲ ስለ ዘይረኸቡ ናብ ትግራይ እውን መልሲ ይረኸቡን ነይሮም ደጋጊሞም ተኪሶም እዮም ተመልሲ ተዋሂብዎም ብብልጽግና ዝድሳቕ ዘሎ ዕናው ናይ ጥፍኣት ኣዋጅ ብኸመይ ከም ዝምክቶ ንጹር ምርጫ ወሲዱ ይርከብ እቲ ምርጫ ኩሉ ዞባይ እቲ ምርጫ ጽምዶ ድሕሪት ምልስ ኢልና ኣብ መንጎ ሻዕብያን ወያነን ኣብ ግዜ ገድሊ ብተጋደልትን ዝነበረ ጽምዶ ምስ ንርኢ ነዚ ሕጂ ዘሎ ገድሊ ክንምክተሉ ዘኽእለና መገዲ ንሱ ጥራይ ምዃኑ ዘረጋግጸልና ጭቡጥ ኣብነት በዚኦም ድማ ኣብዚ እዋን ብዙሓት ተጋሩ እንተላይ ኣብ ሓላፍነት ዝርከቡ ተቃለስቲ ኣብ ኣኼባታት ይኹን መግለፂታት ኣንጻር ብልጽግና ኣብ ዝግበር መኸተ ንበይንና ኣይኮናን ዘለና ኣብ ጎንና ደው ዝበሉ ሓይልታት ኣለዉ ዝብሉ ዘለዉ ብርግጽ ድማ ኣብ ጎኒ ህዝቢ ትግራይ ደው ዝብል ደላይ ሰላም ብዙሕ ሓደ ካብዚ ሓይልታት እዚ ህዝቢ ኤርትራ ህዝቢ ኤርትራ ንህዝቢ ትግራይ ክድግፍ ህዝቢ ትግራይ ንህዝቢ ኤርትራ ክድግፍ ምርጫ ኣይኮነን ግድነት ዞባ ቀርና ኣፍሪቃ ሰላም ክረክብ እንተኾይኑ ህዝብታት ዞባ ብሓባር ክሰርሑ ጥራይ ዘለዎም ካልእ ኣማራጺ የለን ኣይኮነን ዶ ህዝብታት ቀርና ኣፍሪቃ ኣብ መላእ ዓለም ዝርከቡ ምእንቲ ሰላም ዝቃለሱ ህዝብታት እውን ብዝከኣል መጠን ክደጋገፉ ከም ዘለዎም ኣየማትእን ምኽንያቱ እቲ ብድሆ ብደረጃ ዓለም ዘሎ ንኹለን ሃገራት ድማ ዝጸሉን ስለ ዝኾነ ነዚ ንኽንርድኦ ክቡር ፕሬዚደንት ኢሳያስ ኣፈወርቂ ኣብ ናይ 2024 ጽምብል መዓልቲ ናጽነት ዝኸበርኩምን ዝኸበርክንን ንህዝቢ ኤርትራ ውሽጥን ወፃን ምስ ኩሎም ፈተውቱን ሓራ ህዝቢ ዓለምን የውሃና ኢሉ መደሩ ጀሚሩ ኣብ ጽምብል 35 ዓመት ናጽነትና እውን ዝኸበርኩምን ዝኸበርክንን ንሓርበኛ ህዝቢ ኤርትራ ኣብ ውሽጥን ዓለምን ምስ ፈተውቱን ተቃለስቲ ህዝብታት ዓለምን የውሃና ኢሉ መደሩ ጀሚሩ ኩሉ ቃለ መሕትት ተጋዳላይ ፕሬዚደንተይ ሰፊሕ ኣህጉራዊ ኩነታት ንኽንርድኦ ብዘኽእል ትንታነ ይጅምር እቲ መልእኽቲ ንጹር ኩነታት ዓለም ከይተረዳእካ ኣብ ጸቢብ ዘቤታዊ ጉዳያትካን ግዜያዊ ኩነታትን ጥራይ ምትኳር ንሓዋሩ ኣየወጻጽን ገድልን ቃልስን ህዝብታት ዓለም ክደጋገፍ ምዘይክእል እንታይ ክመጽእ ከም ዝኽእል ርዱእ ስለ ዝኾነ ቅድሚ ሕጂ ንትግራይ ዝትንክፍ የለን ምስ በልኩ ኣብቲ ሓንቲ ወስታ ናይ ድሮን ኣወል ስዒድ ትግራይ ኣይትትንከፍን ትብል ዶ ይነበርካን ኣበይ ደኣላ ሕጂ ኤርትራ ዝብሉ ዝነበሩ ሎሚ ግልብጥ ኢሎም ኣብ ናይ ትግራይ ጉዳይ ብድሕሪት ኤርትራ ኣላ ክብሉ ይስምዕሉ ኤርትራ ካበይ ደኣመፀት ሕጂ ጽምዶ ጉዳመኛ ስርሒት ምንባሩ ንመሃይማን ፖለቲካ ሎሚ ይበርሃሎም ይኸውን ስቕታ ዝዓቃል መንግስቲ ኤርትራ ግን ንለባም ብሩህ ሎሚ ዕሸል በሻሻ ልብ እንተልይዎ ነዛ ሕጂ ዝብላ ኣነ ፂሩ ይስማዕያ ሎሚ ኣብ ፕሮሳተይ ኩናት የለን ትብል ኣይፀሓፍኩን ዘለኹ ንምንታይ እንዳጠንቋላይ ኬድኩም ኣፍትሕዎ መደበይ ንምዝዛም ንመላእ ቀርና ኣፍሪቃ ዘሎ ህዝቢ ንመላእ ኣብ ኢትዮጵያ ዘሎ ደላይ ሰላም ዝኾነ ህዝብን ብፍላይ ድማ ንውፁዕ ህዝቢ ትግራይን ብቐጥታ ዝኸይድ መልእኽተይ እንሆ እዚ መልእኽቲ እዚ ናይ ሎም ዘይኮነ ናይ 16 ለካቲት 1983 ካብ ህዝባዊ ግንባር ዝተላእከይ ንለባም ኣንፍተሉ እዩ ናይ 1983 መልእኽቲ ናይ ሎም መልእኽትን ሓደ ስለ ዝኾነ ብዘላታ ናብ ህዝቢ ትግራይ እልእከልኩም ኣለኹ ናብ ብጻይ ስብሓት ኣብ ቦምበር ማእከላይ ኮሚቴ ህወሓት
بمغنيات شامناي ذكرى عمت مجمار برتا وقالس حزب تግራይ نمسر رئيس ውሳኔን ገስጋስን بسمود بزباو ግንባር حرነት ኤርትራን ህዝብ ኤርትራን ሰውራው ሰላምታናን ናይ ቃል ስምሕዝነትናን ዳቅረብና ናይ ቃል ጽኹም ንጹርነት አድናቆትና እንደገፍና እንገልጸልኩም አብዛ ዓለፈ ሸሞንተ ናይ መሪር ቃል ሰዓመታት ንዝተመዝገቡ ዓወታትኩም ድማ ንምጉስ ሕጁን በአጋጣሚ ሻምናይ ذكرى ዓመት ናይ ምጅማር ብረታ ወቃልስኹም ዝዓለፈ ተመክሮኹም ገምጊምኩም ንዝተሓፍሱ ዓወታት ዓቂብኩም ኣብ ትገብሩ ወቃልሲ ነዚ ጸላእ ዝፍጽሞ ዘሎ ወራር ከም ኩሉ ቅድሚ ሕጂ ዘፍሸልኩም መወራራት ከም ዝፈሽል እንዳተኣማመና አስተውዕሉ ኣብ ተካይዱ ወቃልሲ ህዝባው ግንባር ሓርነት ኤርትራ ኣብ ጎንኹም ምዃኑ የረጋግጽ ምሕዝነት ኤርትራን ትግራይን ይደልድል ዓወት ንሓፋሽ ኢሉ ይዛዘም እቲ 1983 ደብዳቤ ቅዳሕ ከም ዘሎ ሎሚ ናብ ህዝብ ትግራይ ይብጻሕ ዓወት ንሓፋሽ ሕና ድማ ህዝብ ትግራይ ኣብ ዝናይ ጭንቅ እዋን ኣብ ጎድና ካለና ክንብሎ ግድን ብሞራል ብንዋት ኣድላይ እንተኮይኑ ድማ ብኻልእ ክንሕግዞ እቲ ወዲ በሻሻን ላእኽቱን ዝእለም ዘሎ ተንኮል ንትግራይ ወይኒ ኤርትራ ትራይ ነጺሉ ዘነጻጸረ ይኮነን እቲ ገድል እምባር ብተናጸል ክኸውን የብሉን ማለት ገድል ህዝብ ትግራይ ሉዓላውነቱን ምኽባር ገድል ህዝብ ኤርትራ ድማ ሉዓላውነቱን ምኽባር እዚ ገድል እዚ ምስትናይ ካልኦት ኣብ ዞባ ዝርከቡ ህዝብታት ገድል ተደማሚሩ ነቲ ዝለዓወት ከምጽኦ ዝኽእል ነዚ ክንገብር ንኽእል ድማ ንሕና እዞም ኣብ ገድሊ እንርከብ ተጋደልቲ ኣብዝዋን ትግራይ ከም ንሪኣ ዘለና ካብታ ኢትዮጵያ ትበሃል ሃገር እናተፈንተተት ትኸይድ ኣላ ኣብዝዋን ትግራይ እቲ ምስ ፌደራል ዘራኽባ መስበራት ተበታቲቑ ርእሳ ናይ ምኽኣል ኣንፈታ እናነፀረ ይኸይድ ኣሎ ህዝቢ ትግራይ ምርጫ ወስድ ኣሎ ስለዚ ዕሸል በሻሻ ምስ ብዙሓት ሃገራት ይኮይኑ ዘሎ ባእሱ ማለት ምስ ሃገረ ሱዳን ምስ ሃገረ ኤርትራ ምስ ሃገረ ሶማልያ ምስ ትግራይ ወዲ በሻሻ ኩሎም ናይዘን ሃገራት ህዝብታት ጠሊምዎም ህዝቢ ኢትዮጵያውን ኣብ ከቢድ ሽግር ሸሚሞ ይርከብ ከም ሳዕቤኑ ኣብ ኣምሓራ ዝግበር ዘሎ ቃልሲ ፋኖ ኣብ ኦሮሞ ዝካየድ ዘሎ ቃልሲ ኦላ ኣብ ሶማልን ካልእ ከባቢታትን ዘሎ ዕግርግር ሕትረት መሰረታዊ ጠለባትን ቁጠባዊ ፀገማትን ንሪኦ ኣለና ኩሉ ህዝቢ ተሓባቢሩ ንዝተለኣኺ ዝኾነ ስርዓት ከወግዶ ምዃኑ ዘማተ ኣይኮነን ህዝብታት ዞባዚ ክተሓጋገዙን ከለዉ እምበር ስለ ናይ ነብሶም ሉዓላውነት ኣብ ዝኾነ ኩነታት ንዝኾነ ይኹን ሓይሊ ንገጥመሉ ምኽንያት ሉዓላውነትና ንምኽባር ስርዓት ብልጽግና ሓምለ 25 2018 ኣብ ለሊ ኣብ ዕለታዊ ስርሑ ዝነበረ ሰራዊት ትግራይ ኣርሚ 70 ብድሮን ሚሳኤል ታንክታትን እግረኛ ሰራዊትን ዝተሓገዘ መጥቃዕቲ ምፍጻሙ ፍልፍላት ዝሓበሩ ኮይኖም ሰራዊት ብልጽግና ኣብ ለሊ ኣብ ሸረሪና ዝነበረ ሰራዊት ትግራይ ብኸቢድ ብረት ድሮን ታንክታትን መጥቃዕቲ ከፊቱ ኣብ ከባቢ ምሳሕ ሰዓት ድማ ብእግረኛ እውን ዝተሓገዘ ውግእ ከም ዘካየደ ዝበጽሓና ጥሉል ሓበሬታ ኣመላኺቶም ሰራዊት ትግራይ ድማ ንሰዓታት ብትዕግስቲ መልስ እንተሃበ ብምጽናሕ ድሕሪ ሰዓታት ግን መልሲ ክህብ ጀሚሩ ንመድፍዕ ብመድፍዕ ንታንኪ ብታንኪ ንድሮን ድማ ብድሮን ንእግረኛውን ብእግረኛ መልሲ መሃብ ምስ ጀመረም ሰራዊት ብልጽግና ከም ቆጽሊ ክረግፍን ክሃድምን ከም ዝጀመረኦም ፍልፍላትና ሓቢሮም ብፍላይ ሰራዊት ትግራይ ዝተጠቐመለን ድሮናት ኣብ ልዕሊ ሰራዊት ብልጽግና ከቢድ ክሳራ ከም ዘውረዳን ብዙሓት ሽሓት ምዉታትን ቁስላትን ከም ዝገበራን ተገሊጾም ነዚ ስዒቡ ኣብ ምዕራብ ትግራይ ዝነበሩ ተስፋሕፋሕቲ ህድማን ጎንደር ከም ዝጀመሩን በዝውን ካብ ሁመራ ናብ ጎንደር ኣብ ዝግበር ህድማ ዋጋ ትራንስፖርት 10,000 ከም ዝበጽሐ ዝረኸብናዮ ሓበሬታ ኣመላኺቶም ህድማ ሰራዊቱ ከኣለ ዘይከኣለ ዓቕሉ ዝጸወቦ ብልጽግና ድማ ናይ ህዝቢ መጓዓዝያ መኻይን ኩለን ስራሕ ጠጠው ከብላ ክሳብ ምእዛዝ ከም ዝበጽሐ ንምፍላጥ ተኻኢ